በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አን እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰኔ ዕለት 25 ስንክሳር ልሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። 25 ሰነ ወላዲት አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ። ቅዱስ ይሁዳ ሐዋርያ ኣብ ዘመነ ሐዋርያት ይሁዳ ተባሂሎም ይጽውዑ ካብ ዝነበሩ ሓደ ዝኾነ ቅዱስ ወደ አረጋዊ ዮሴፍ ክኸውን እንከሎ አዲኡ ድማ ማርያም ትበሃል ነበረት። አዲኡ ምስ ሞተት ተሸጊሩ እኳ እንተነበረ ገና ካብ ህፃንነቱ ድንግል ማርያም ወሲዳ ብፍጹም ጸጋ ይዕበየቶ። ኣተዓባቢኡ ድማ ምስ ጎይታና ኣብ ሓንቲ ቤት እዩ። ጎይታና ንዕኡን ንሕዋቱን ያዕቆብን ስምዖንን ምስ 72 ኣርድእትን ጸንበሮም። ቅዱስ ይሁዳ ኣብ ወንጌል ምስ ጎይታና ከም ዝተዘራረበ ዮሐንስ ወንጌላዊ መዝጊብዎ እዩ። ቅዱስ ይሁዳ ኣብ ትሕቲ እግሪ ጎይታና ን3 ዓመት ተማሂሩ መንፈስ ቅዱስ እውን ተቐቢሉ ብዙሓት ኣህጉራት ሃገራት እውን በጽሐ። አይሁድን አረማውያንን ናብ ክርስቶስ ምእንቲ ክመልስ ብዙሕ ድኻምን ስቃይን ብኣኮቴት ወይ ከዓ ብምስጋና ተቐበለ። ሓንቲ ሓጻር በዓልቲ ሓደ ምዕራፍ መጽሓፍ እውን ጽሒፉ እዩ። ሓጻር ደኣ ትምሰል እምበር ምስጢራ ብጣዕሚ ዝሰፍሐ እዩ። ቅዱስ ይሁዳ ድማ በዛ መዓልቲ አረማውያን ቀቲለሞ ኣብ ልዕሊ ሃዋርያነቱ ናይ ሰማዕትነቱ ካባ ደረበ። በረከቱ ይሕደረና። ቅዱሳን ጲላጦስን አብሮቅላን መብዛሕቲና መስፍን ጲላጦስ ኣብ ውሽጢ መጽሓፍ ጎይታና ቅዱስ ጎይታና ንኸይስቀል ምስ አይሁድ ከም ዝተኸራኸረ ንፈልጥ ኢና። ናይ ጎይታና ሞቱ ብፍቓዱ ስለ ዝነበረ አይሁድ እምቢ ምስ በልዎ ናይ ክርስቶስ ንጽህና መስኪሩ ኢዱ ተሓጺቡ ሃቦም። ናይ ጲላጦስ ታሪክ ግን ኣብዚ ኣይውድአን። ጎይታናን ኣምለኽናን ኢየሱስ ክርስቶስ ንሞት ስዒሩ ድሕሪ ምትንሳኡ ትንሳኤሁ ብራእይ ተገሊጽሉ ንአይሁድ ተኸራኸሮም። ንሓሰውቲ ወተሃደራት ድማ ቀጽዖም። ኣብ መጨረሽታ ግን ብሮም ቀሳር ተጸዊዑ ካብ እስራኤል ስጋብ ብሮም ሰቢኹ ኣብ ሮም ኣደባባይ ክሳዱ ተሰየፈ። ቅድስቲ ኣዴና አብሮቅላ ድማ ሰበይቲ ጲላጦስ ክትከውን ከላ ቁጽራ 36 ቅዱሳን ኣንስቲ እያ። ንጎይታና ተኸቲላ ቤታን ሐዋርያት ኣረኪባ ንቤተ ክርስቲያን ድማ ኣብ ዘመና ኣገልጊላ ኣይዕረፈት። ሎሚ ክልቲኦም ቅዱሳን ይዝከሩ። በረከተ መሕደረና። ጎይታና ካብ ሐዋርያዊ ይሁዳን ካብ ጲላጦስን አብሮቅላን ጸጋ በረከት ይዓድለና አሜን። 25 ሰነ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ይሁዳ ሐዋርያ ካብ 72 ኣርድእቲ፣ ሰማዕት ጲላጦስ መስፍን፣ ቅድስቲ አብሮቅላ ሰበይቲ ጲላጦስ፣ አባ ጴጥሮስ ሊቀ ጳጳሳት። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክላ ሐዋርያዊት፣ ቅዱስ አብከረዞን ሰማዕት፣ ቅዱስ ዱማዲዮስ ሶርያዊ፣ አቡነ አቢብ አባቡላ፣ ቅዱስ አባ አቡፋና ጻድቅ። ይሁዳ ባርያ ጎይታ ኢየሱስ ክርስቶስን ሓዊ ያዕቆብን ናብቶም ጽዋዓት ብእግዚአብሔር አቦና ፍቑራትን ንጎይታ ኢየሱስ ክርስቶስ እተሓለውን ምሕረትን ሰላምን ፍቕርን ይብዛሕኩም። አንቱም ፍቕራተይ ብዛዕባ ሕብረት ምድሓና ብኩሉ ቅንኣት ክጽሕፈልኩም ምስ ደለኹ በታ ሓንሳእ ንቅዱሳት እተወሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኮነኒ ይሁዳ ምዕራፍ 1 ፍቕዲ 1 ንሳ ጥራይ ዘላቶ። በረከት ናይ ቅዱስ ይሁዳ ሐዋርያ ምስኩላትና ይኹን። ናይ ዕለት 25 ስንክሳር ኣብዚ ፍጸም። ናይ 26 ስንክሳር ድማ ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰነ 26 እንኳዕ ናብ ዓቢ ነቢይ ቅዱስ ኢያሱ ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና። ቅዱስ ኢያሱ ነቢይ መስፍን። እዚ ቅዱስ ዝተወልደ ኣብ ምድረ ግብፂ ኣብ ባርነት ካብ ዝነበሩ እስራኤላውያን ክኸውን ከሎ ዝቐደመ ስሙ ኣውስየ ይበሃል።
ኣብቲ ዘመን እግዚአብሔር ንህዝቡ ድሕሪ 215 ዓመታት ካብ ባርነት ከውፅኦም ዝተቃረበሉ ስለ ዝኾነ ሊቀ ነቢያት ሙሴ ካብ ምድያም ምስ ተመለሰ ካብ ዝመረጾም ተኸተልቱ ቀንዲ ቅዱስ ኢያሱ ነበረ። እስራኤል ካብ ባርነት ክወፁ ከለዉ ሙሴ ወዲ 80 ዓመት ኢያሱ ድማ ወዲ 40 ዓመት ነበረ። እቶም ህዝቢ ግን ተረርቲ ልቢ ስለ ዝነበሩ ን40 መዓልቲ ዝተሓሰበሎም መንገዲ 40 ዓመት ከም ዝኸውን ገበሩ። በዚ ግዜ ቅዱስ ኢያሱ ካብ መምህሩ ካብ ሙሴን ካብ ህዝቡን ኣይተፈለየን። ንአውሴ ኢያሱ ኢሉ ስም ዝቀየረሉ ሙሴ ክኸውን ከሎ ብፍቃድ እግዚአብሔር እዩ። ኢያሱ ማለት መድሓኒት ማለት እዩ። ነዚ ድማ ምክንያት ኣለዎ። ንግዚኡ ንአማሌቃውያን ስዒሩ ንህዝቡ ኣድሒኑ ምድረ ርስቲ ስለ ዘውረሰ ፍጻሜኡ ግን ንዓና ጎይታናን ኣምልኽናን ኢየሱስ ክርስቶስ ምሳሌ ክኸውን እዩ። ቅዱስ ኢያሱ ኣብ በረኻ ን40 ዘመናት ንእግዚአብሔር ኣምልኾ ንሊቀ ነቢያት ተኣዘዞ ኣገልገሎ። ንእስራኤል ድማ ናይ ጾር ሓለቃ ኮይኑ ካብ ናይ ኣህዛብ ኢድ ኣድሓኖም። በዚ ምክንያት በዚ ብእግዚአብሔርን ብህዝቡን ሞገስ ረኸበ። ቅዱስ ሙሴ ኣብ ደብረ ናባው ኣብ ዘዓረፈ ግዜ ህዝቡን ካህናትን ታቦተ ጽዮንን ተረከበ። ኣብዚ ግዜ ዕድሚኡ ናብ 80 ይቃረብ ነበረ። እግዚአብሔር ድማ ንኢያሱ ምሳኻ እየ ኢሉ ኣብ ልዕሊ ህዝቢ ነቢን መስፍንን ኣመሓዳሪ ንክኸውን ሸሞ። ቅዱስ ኢያሱ ድማ ሰለይቲ ልኢኹ ንባሕሪ ዮርዳኖስ ኮፍ ኢሉ ንህዝቢ ኣሳጊሩ ናይ ኢያሪኮ ቁፅሪ 7 ግዜ ዘይሩ ብሓይሊ እግዚአብሔር ኣፍሪሱ ናይ ኢያሪኮ ነገስታት ኣጥፊኡ ንህዝቡ ምድረ ርስቲ ኣውረሰ። ናይ ገባኦን ሰባት ኣድሕነና ኢሎም ኣብ ዝለኣኹሉ ግዜ ንግስተ ኣሞሬዎንን ምእንቲ ክዋጋእ ቅዱስ ኢያሱ ወፀ። ነቶም ግሩማን ነገስታት ብናይ ፈጣሪኡ ሓይሊ ብጾርን ብተኣምራትን ስዒሩ ናይ እግዚአብሔር ስም ኣኽበረ። በታ ዕለት እውን ን12 ነገደ እስራኤል ርስቲ ከካፍል ከሎ ንፀሓይን ብገባዖን ንወርሒ ድማ ብቆላተ ኤሎም ሸለቆ ኣቆመ። ኣህጉራት ምስካይ ናይ መማሕፀኒ ከተማታት ፈለየ። ነቢይን መስፍንን ኮይኑ ህዝቡ ን40 ዓመታት ኣገልገለ። ኣብ መጨረሻ ድማ ንህዝቡ ከምዚ በሎም፣ ኣነን ቤተይን እግዚአብሔር ኢና ንምልኽ ንስኹም ከ በሎም። ንሳቶም ድማ ንሕና እውን ከማኸ ኢና በልዎ። ነዚ ምልክት ምእንቲ ክኸውን ድማ 3 ግዜ 3 ገጽ ዘለዎ ሓወልቲ ኣብ ማእከሎም ኣቆመ። ንሳ ድማ ናይ ቅድስት ድንግል ማርያም ምሳሌ እያ። እታ ሓወልቲ 3 ገጽ ከም ዘለዋ እመቤትና እውን ብ3 ወገን ብነፍሲ ብስጋ ብሕልና ድንግል እያ። ከምኡ እውን ብ3 ወገን ካብ ሃልዮ ካብ ነቢብ ካብ ገቢረ ኃጢአት ንጽህቲ እያ። እዚ እዩ ኣብ ሕርያቆስ ነዚ እዩ ኣብ ሕርያቆስ ሓወልቲ ስምዕ ዘኢያሱ ናይ ኢያሱ ናይ ምስክር ሓወልቲ ንስኺ ኢኺ ክብል ዘመስከና። ዓቢ ነቢ ኢያሱ ካብ ግብፂ ካብ ዝወፁ ኣብ 80 ዓመት ካብ ዝውለድ ድማ ኣብ 120 ዓመቱ መጽሓፍ ቅዱስ ኣብ 110 ዓመቱ ይብል። ኣብ ማእከል ወገናቱ ዓሪፉ ኣብ ናይ ያዕቆብ መቃብሩ ተቐብረ። እስራኤል ድማ ን30 መዓልቲ ብኸይሉ ብፈታዊኡ ብናይ ኢያሱ ኢድ ናይ ኣሕዛብ ቀጽሪ ዘፈረሰ እግዚአብሔር ናትና ናይ ኃጢአትና ጎቦ ድማ ብናይ ፈተውቱ ኣማላድነት የፍርሰልና። ካብ ናይ ቅዱስ ነቢ ኢያሱ በረከት የሳትፈና ኣሜን። ሰነ 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኢያሱ ነቢ ወመስፍን፣ ቅዱስ ገብርኤል ሊቀ መላእክት ቅዳሴ ቤቱ። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ አቡነ ሃብተ ማርያም ጻድቅ፣ አቡነ ኢየሱስ ሞዓ ዘሃይቅ፣ ቅዱሳን ሰማዕታተ ናግራን፣ አቡነ ሰላማ ከሳቴ ብርሃን ከሳቴ ምስጢር አሜን። ሕጂ ከዓ ንእግዚአብሔር ፍርሕዎ ብፍጽምናን ብእምነትን አገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚአብሔር ድማ ኣገልግልዎ። ንእግዚአብሔር ምግልጋል ክፉእ ኮይኑ እንተተረኣየኩምሲ ንመን ከም እተገልግሉ ነቶም ኣቦታትኩም ኣብ ክንየው ርባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣመራውያን ለምሕረዩ። ኣነን ቤተይን ግና ንእግዚአብሔር ኢና እነገልግል። ኢያሱ ምዕራፍ 24 ፍቕዲ 14 ንረኽቦ።
በረከት ናይ ቅዱስ ኢያሱ ምስ ኩላትና ይኹን አሜን። ከምኡ ድማ ናይ ዕለት 26 ስንክሳር ኣብዚ ፍጸም ከምኡ ድማ ናይ 27 ወርሓዊ በዓል ናይ መድኃኔ ዓለም ኣምላኽና እዩ። ሸርነቱ ምሕረቱ ሓድነቱ ሰለስትነቱ ምስ ኩላትና ይኹን አሜን። ከምኡ ድማ ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። 27 ሰነ እንኳዕ ናብ ናይ ሐዋርያ ቅዱስ አናንያን ሰማዕት ቅዱስ ቶማስን ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና አሜን። ወላዲተ አምላክ ልሳን ኩነኒ። ቅዱስ አናንያ ሐዋርያ ሃናንያ ቁጽሩ ካብ 72 ኣርድእቲ ክኸውን ከሎ ኣብ መጽሓፍ ቅዱስ ስሞም ተመዝጊቡ ካብ ዝተቐመጠልና ካብቶም ውሕዳት እቲ ዋና እዩ። ካብ ነገደ እስራኤል ተወሊዱ ብሕጊ ኦሪት ዓብዩ ካብ ናይ ጉብዝና ዕድሚኡ ቁሩብ ሕልፍ ምስ በለ ጎይታና ወንጌል ምምሃር ስለ ዝጀመረ ጸውዖ። ብሰናይ ፍቓድ ስለ ዝተኸተሉ ድማ ምስ 72 ኣርድእቲ ደመሮ። ን3 ዓመታት ኣብ ትሕቲ እግሪ ጎይታ ተማሂሩ ቅድሚ ዕለተ ቅትለት ሃብተ ፈውሲ እውን ተዋሂብዎ ነበረ። ምክንያቱ ቅዱስ ሉቃስ ከም ዝጸሓፈልና 72 ኣርድእቲ ጎይታይ ኣጋንንቲ ብስምካ ተገዚኡልና ምባሎም ኣቐሚጥልና ኣሎ። ቅዱስ አናንያ ኣብ በዓለ ዕርገት ተባሪኹ ኣብ መበል 50 መዓልቲ ድማ መንፈስ ቅዱስ ተቐቢሉ ንስብከተ ወንጌል ወፀ። ኣብ ዝምህረሉ ጊዜ ናይ ሶርያ ኣብ ደማስቆ ማእከል ገይሩ ነበረ። ድሓር ድማ ኣቦታት ሐዋርያት ናይዛ ከተማ ናይ መጀመርታ ጳጳስ ገይሮም ሸምዎ። ጎይታ ምስ ዓረገ ኣብ 8 ዓመት ንክርስቲያን ዘሳቒ ዝነበረ ሳውል ቅዱስ ጳውሎስ ናብ ደማስቆ ዝተጓዓዘ ክርስቲያን ብፍላይ ንቅዱስ አናንያ ንምእሳር እዩ። ሳውል ንእግዚአብሔር ምሩጽ ኣቕሓ ምእንቲ ክኸውን መብረቕ ንዓይኑ ኣጥፍኦ። ሽዑ ድማ ጎይታና ንሳውል ናብ ሃናንያ ምእንቲ ክኸይድ ነገሮ። ድሕሪ 3 መዓልቲ ጎይታና ንሃናንያ ተገሊጹ ተዛረቦ። ሳውል ወይ ከዓ ጳውሎስ ናብ ሃናንያ ዝበጽሐ በመራሒ እዩ ዝነበረ። ክልቲኦም ምስ ተረኸቡ ቅዱስ አናንያን ሳውል መሃሮ ቅዱስ አናንያ ንሳውል መሃሮ፣ ፈወሶ፣ አጥመቆ፣ ሰናይ መንገዲ ድማ መርሖ። በዚ ምክንያት እዚ ቅዱስ ሐዋርያ ናይ ቅዱስ ጳውሎስ ናይ ንስሓ አቡኡ ይበሃል። በረከቱ ይሕደረና። ድሕሪኡ ቅዱስ ሃናንያ ብንብዙሕ ዓመታት ኣብ ዝተፈላለየ ናይ ዓለም ክፍልታት ወንጌል መሃረ፣ መከራ እውን ተቐበለ። ኣብ መጨረሻ ድማ በዛ መዓልቲ ክፍኣት ሰባት ድሕሪ ብዙሕ ስቃይ ብእምኒ ቀጥቂጦም ቀተልዎ። በረከቱ ይሕደረና። ከምኡ ድማ ቅዱስ ቶማስ ዘሰንደላት ኣብ 300 ክፍለ ዘመን ኣብ ዝነበሩ ሰማዕታት ሓደ ዝኾነ ቅዱስ ቶማስ ናብ ናይ ሰማዕትነት ህይወት ዝኣተወ ኣብ 11 ዓመቱ ብናይ መላእኽቲ መራሒነት እዩ። ገና ናብ ናይ ምስክርነት ኣደባባይ ምስ ቀረበ እቲ መኮንን ንክርስቶስ ክሓድ እሞ ክሸመካ እንተበሉ ህፃን ቅዱስ ቶማስ ተወጢዑ አንታ ሰነፍ መኮንን እቲ ገሰጾ ኢሉ ገሰጾ ይቕረታ አንታ ሰነፍ መኮንን ኢሉ ገሰጾ። ኣባጊዑ ብዝመልሰላ ዝነበረት ጅራፍ ገይሩ ሃረሞ። እዚ ድማ ኣብቲ ዘመን ናይ መጨረሻ ናይ ድፍረት ደረጃ ነበረ። በዚ ምክንያት ኣብ ህፃን ነብሱ ዝተቐበሎ መከራ ንምዝራብ ከቢድ እዩ። ግርፋት፣ እሳት፣ ሓዊ፣ ኣራዊት ኣካሉ ተቆራረጸ። ሓደ ጊዜ ድማ ንጣዖትኩም ምእንቲ ክሰግድ ኣምጽእዎ ምስ በሎም ልክዕ ናብ ቅድሚኡ ምስ ኣምጽሉ ናብ ጎይታ ጸለየ እሞ መሬት ተኸፊታ ነቲ ጣዖት ወሓጠቶ። ንዕኡ ዘሳቅዮ ዝነበረ መኮንን እውን ካብ ደዊኡ ድሒኑ ምስ ሰራዊቱ ይእመኖ። ንህፃን ቅዱስ ቶማስ ግን ዘይኣመኑ ኣረማውያን በዛ መዓልቲ ክሳዱ ሰይፎም ብሰማዕትነት ናብ ዝፈትዎ ክርስቶስ ኣምላኹ ከደ። በረከቱ ይሕደረና። ኣምላክ ቅዱሳን ካብ ሐዋርያ በረከት ካብ ናይ ቅዱስ ሰማዕት ኣማላድነት ይግፈለና አሜን። ከምኡ እውን ቅዱስ ያዕቆብ ዘስሩግ ኣብ ናይ ቤተ ክርስቲያን ታሪክ ብደራስነት ብወንጌል ብኣገልግሎቶምን ብቅዱስነኦምን ካብ ዝተመስከረሎም ዓበይቲ ሊቃውንቲ ሓደ ቅዱስ ያዕቆብ ዘስሩግ እዩ። እዚ ሊቅ ዝተወልደ መጋቢት ዕለት 27 ኣብ 433 ዓመተ ምህረት ክኸውን ከሎ ሃገሩ ድማ ሶርያ እዩ። ወለዱ ክርስቲያን ከምኡ እውን ኣቡኡ ሊቀ ካህናት ነበረ።
ንቅዱስ ያዕቆብ ገና ካብ ንእስነቱ ጀሚሩ ጸጋ እግዚአብሔር ዝጸውዖ ስለ ዝኾነ ብዙሕ ነገሩ ዝተፈላለየ እዩ ነበረ። ሓደ መዓልቲ ኣብ ዕለተ ሰንበት ገና ኣብ 3 መዓልቱ ኣዲኡ ሓቂፋ ናብ ቤተ መቕደስ ወሰደቶ። ምእመናን ቅዱስ ስጋኡን ክቡር ደሙን ክቕበሉ ከለዉ ድማ ህፃን ያዕቆብ ምእንቲ ክቆርብ ቀረበ። ሊቀ ጳጳስ ቅዱስ ደሙ ብዕርፊ መስቀል ተቐብሎ ክብል መልአኽ መጺኡ ብጽዋዕ ሃቦ በሎ። ናይ ጎይታ ደም ብጽዋዕ ምስ ኣስተዮ ምስጢር ተገለጸሉ እሞ ኣነስ እፈርህ 3 ነገራት የፍርሐኒ ክብል ኣስሚዑ ተዛረበ። ጳጳስን ህዝብን ናብ ህፃን ያዕቆብ ቀሪቦም እንታይን በልዎ። ንሱ ድማ ነፍሰይ ካብ ስጋይ ክትፍለ ከላ ኣብ ቅድሚ እግዚአብሔር ንፍርዲ ክቐርብ ከለኹ ካብ ፈጣሪየይ ናይ ፍርዲ ቃል ክወፅእ ከሎ በሎም። ኣብቲ ጊዜ ህዝብን ሊቀ ጳጳስን እግዚአብሔር ኣብዚ ህፃን ሓዲሩ ዘለፈና እናበሉ ንንስሓ በቕዑ። ቅዱስ ያዕቆብ 7 ዓመት ምስ መልኦ ይመሃር ኢሎም ናብ ጉባኤ የእተውዎ። ኣብ 5 ዓመታት ብሉይ ምስ ሓዲስ ጠንቂቑ ኣብ 12 ዓመቱ ሊቅ ኮነ። ኣብቲ ወቕቲ ዝነበሩ ዓበይቲ ሊቃነ ጳጳሳት ናብኡ ተኣኪቦም መጺኦም በል ድርሰት ድረሰልና ሓዱሽ ምስጢር ንገረና በልዎ። ንሱ ግን እንዳኸኣለ ስለ ትሕትና ኣይክእልን በሎም። በል ሕራይ ትንቢተ ሕዝቅኤል ተርጉመልና ምስ በልዎ ብሓፂር ተዓጢቑ ኣመስጠረሎም። ተሓጎሱ ድማ ንፈጣሪ ድማ ኣመስገኑ። ቅዱስ ያዕቆብ ድሕሪኡ ናብ ገዳም ኣትዩ ትሕርምተ ኣበው እጸበ ገዳምን ህይወተ ቅዱሳንን በተግባር ተምሃረ። ብድንግልናኡ ጸኒዑ ጾምን ጸሎትን እንዳዘውተረ ነበረ። ብፈቃድ እግዚአብሔር ናይ ስሩግ ኣብ ማእኸል ኤፍራጥስን ጤግሮስን ወንዝታት ትርከብ ናይ ሶርያ ግዝኣት እያ። ኤጲስቆጶስ ኮይነ ተሸይመ። ቁጽሪ 1 ናይ 451 ናይ ኬልቄዶን ጉባኤ ኣወጊዙ እዩ። ንብዙሓን መናፍቃን ተኸራኺሩ መልሲ ከምዝስእኑ ገይሩ እዩ። ብናይ ወንጌል ኣገልግሎት ጽቡቕ ጓስነት ኣርኢ እዩ። ሎሚ እንግልገለሉ መጽሓፍ ቅዳሴ ወሲኽካ ብዙሕ መንፈሳዊ ድርሰታት ደሪሱ እዩ። ኣብ መጨረሻ ድማ ድሕሪ ብዙሕ ናይ ተጋድሎን ናይ ቅድስና ዓመታትን ኣብ ዝወሰደ ጊዜ ኣብ 72 ዓመቱ ኣብ 505 ዓመተ ምህረት ምስዛ በዛ መዓልቲ ያዕረፈ። ሓደ ምንጭታት ድማ ሰነ ዕለት 27 ከም ዘዕረፈ ይነግር። ቅዱስ ያዕቆብ ዘስሩግ ንቤተ ክርስቲያን ተፈታዊ ወዳ ስለ ዝኾነ ብጣዕሚ ተኸብሮ። ኣምላኽ ቅዱሳን ካብ ኣባ ሊቀ በረከት ይክፈለና አሜን። 27 ሰነ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሃናንያ ሐዋርያ ካብ 72 ኣርድእቲ ሓደ ዝኾነ፣ ቅዱስ ቶማስ ሰማዕት ዘሰንደላት፣ ቅዱስ ኣልዓዛር ነቢ ኣብ ናይ ነዌ ኣፌት ዝወደቐ፣ ቀጺሉ ድማ ኣቤል ናይ ኣብርሃም ሕቑፉ ጻድቅ እዩ በረከቱ ሕለለና። ቅዱስ ማማስ። ወርሓዊ በዓላት ድማ ናይ ጎይታናን ኣምላኽናን ኢየሱስ ክርስቶስ በዓለ ስቕለቱ፣ ኣቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ መነኮሳት ኩሉ ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ቪክቶር ሰማዕት በረከቶም ሓደረና አሜን። ኣብ ደማስቆ ከዓ ሓደ ሃናንያ ዝስሙ ወደ መዝሙር ነበረ። ንዕኡ ጎይታ ብራኢ ሃናንያ ኢሉ ጸውዖ። ንሱ ከዓ እኒኹ ጎይታይ ኢሉ መለሰ። ጎይታ ከዓ ተንስእ እሞ ናብቲ ቅንዕቲ ተባሂላ እትጽዋዕ መንገዲ ኪድ። ሳውል ዝበሃል ሰብኣይ በዓል ጠርሴስ ይጽልእ ኣሎ እሞ ኣብ ቤት ይሁዳ ድለዮ። ንዕኡ እውን
ንስኻ ኬድካ ኢድካ ኣንቢርካ ከም ዝርኢ ክትገብሮ ምዃነይ ብራእይ ገሊጸሉ ኣለኹ በሎ። አሜን አሜን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕምብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ዝወደቀ ዝነጠበ ኩሉ ድማ ብኣፈ ቅዱሳን ድኳን መላእክት ተኣረመለ አሜን። አሜን አሜን ለኩሎም መላእክተ ሰማይ ስብሐት ለእግዚአብሔር አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመትነን ንህድግ ገዛበሰረነ እታብአነ ጊዜ ውስጥ መንሰት አላት ነብርሃነ ኩልኩ ቅዱስ መዛእከ ይእቲ መንግስት መንግስት ኃይሉ ስብሐት ለዓለም ዓለም በሰላም ቅዱስ ገብርኤል መልአከ ሰላም ሰላም ለኪ ሰላም ለኪ ተጸቀምት ደስ መለተ መጎስ መለተ ሁሉ ጊዜ ወንስረክ ሳለ ዘላ ፍቅር ወለኪ ኢየሱስ ክርስቶስ ከሚስረድ ነጻ ወንድማጽን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።